سلام زخبركم تخطاتلتي نجات بيوتي channel أبزل لكم موت صبوكتلو تسفى يقبر نلومي كلت عينة أقباب أسرارها بوحدة سبيسة بسلسة نقرات ريز السرح كم اون جيزة زي وسد قليلا طعمن أب جيزة أوريز ستة حسوتاتي حزلكم متعزل لكو مجمري أب دستي كلتا بكيرت أبا كدلين نايو زي فالح زحل صبا مالتيو اب كندو اون نيدو بصبيصنا كنطقم نخيلينا قصيلنا نشا كدلينايو ناي عفن حارج مالتيو كلتا مانكا طاولا نشا كنتولينا كلتا مانكا طاولا شكر وي كم ادلاينتو كم اون قرب روز وتر وي دما ماء الورد اتينا نخلو بزحلو كان السمامعينا እቲ ጸባ ዝወዓየ ክኸውን የብሉን ዝሑል ጸባ ክኸውን ኣለዎ ምክንያቱ ነሻ እንኩርኩር ከይብለና ማለት እዩ መሽረው ናይ ኢድ ወይ ማንካ ተጠቂምና ድማ ቅድሚ ናብ ሓዊ ምስኽታትና ኣጸቢቕና ክንብፅብፆ ኢና ብዝሕሉ ትነሻ ምብፅባፁ ኣረጋጊፅና ድማ ብህድእ ዝበለ ሓዊ ንስኽትቶ ኣብ ሓዊ ሰኽቲትና እውን ስጋብ ዝፈልሕ ኢድና ከይፈለና እንዳካወስና ከነፍልሖ ኢና ከምዚ ጌርና ኢድና ከይፈለና ምስ ኣፍላሕናዮ ድማ ሽኮሩ ጥዒምና ካብ ሓዊ ከነውርዶ ኢና ዝሓፍሰልና እንተመሲሉ እውን ንምስታዩ ክጥዕመና ፀባ ንውስኸሎ ካብ ሓዊ ኣውሪድና ድማ ኣብቲ ክንሰትየሉ ዘዳለናዮ ብሻት ገልቢጥና ጥሑን ቃርፋ ነስኒስና ብውዕዩ ክንቅርቦ ኢና ኣብ መወዳእታ ድማ ከምዚ መፂልና ኣሎ نستزي أبكي زورين سونتنا مؤذهبنا عينت كوينو طعم طعم زلو كم اون جيزة زي وسدن بزوح سبيزاون زيد ليوني ترف انتلناون أفرج كانت نحوان خيلينا كنوعيو خلنا دما بتصبا كنقطونو إنا تصبا وسيخنا قطينا دما وعينا كنستيوينا مالتي ኣብ መወዳእታ ድማ ከምዚ ንሪኦ ዘለና ብላዕሊ ቁሩብ ወቕት ቃርፋ ነስኒስና ክንቅርቦ ኢና እዚኣ ተቐዳሚቲ ዘዳለኽዋ እያ ናብታ ካልአይቲ ክንሓልፍ ነዛ ካልአይቲ ኣዳልያ ዘለኹ ንክንሰርሑን መጀመርያ ኣብ ድስቲ ክልተ ቢኬሪ ፀባ ከድልየና እዩ ቀፂልና እውን ካስተር ፓውደር ከድልየና እዩ ክልተ ማንካ ጣውላ ካስተር ክንጥቀም ኢና كم اون شكر كلتا مانكا طاولا وي كم أدلاينتو نأتولو مانكا نشتي هيلو قطعتينا دما بزحلو قدمي أب حاوي مسختاتنا هتصبغنا كم بصبصوينا كاستر دون كعنكرنا سلازخل زحل صبا كنطقمينا
ብጽባጽ ወረጋጊጽና ድማ ኣብ ሓዊ ሰኽቲትናውን ኢድና ከይፈለና እንዳካወስና ኢና ከነፍልሖ ብኸምዚ ኣገባብ ኢድና ከይፈለና እንዳካወስና ምሰፍላሕናዮ ድማ ዝሓፍስ እንተመሲሉ ጸባ ክንውስኸሉ ኢና ንምስታዩ ክጥዕመና መታን ሽኮሩ ጥዒምና ድማ ካብ ሓዊ ከነውርዶ ኢና እዝውን ተረፍ እንተለና ኣብ ፍርጅ ከነጽንሖ ንኽእል ኢና ከነውዕዮ ኸለና ብጸባ ኣቕጢና ድማ ኣውዒና ክንሰትዮ ንኽእል ኢና ካብ ሓዊ ኣውሪድና ብውዕዩ ኸሎ ኣብቲ ክንሰትየሉ ቐሪብናዮ ዘለና ቡሻት ገልቢጥና ክንቅርቦ ኢና ብላዕለውን ሎዝ ከምኡውን ኮካናት ነስኒስና ነቕርቦ እዝውን ከም ምርጫናዩ ዝደለናዮ ዓይነት ጌርናውን ክንቅርቦ ንኽእል ኢና እዚ ዓይነት ስተውን ኣብ ጊዜ ቁሪ ንሰውነትና ሙቐት ዝህበና ዓይነት ኮይኑ ኣዝዩ ጥዑም ጣዕሚ ዘለዎ ከምኡውን ኣብ ሓፂር ግዜ ከነዳልዎ ንኽእል ብዙሕ ኣስቤዛ እውን ዘየድልዮ እዩ ናይ ሎሚ ቪድዮ ኣብ ጊዜ ቁሪ ንሰውነትና ሙቐት ዝህበና ክልተ ዓይነት ብውሕድ ኣስቤዛን ኣብ ሓፂር ግዜን ከነዳልዎ ንኽእል ዝስተ ተርኢ ቪድዮ እያ ነይራ ጠቃሚት ክትከውን ተስፋ ይገብር ኣብ ኩሉ ንኽትበጽሕ ኩሉን ክትጥቀመላ ሼር ክትገብርዋ ድማ የዘኻኽረኩም ናይ ሎሚ ቪድዮ እዚኡ ነይሩ ላይክ ሼር ሰብስክራይብ ኣይትረስዑ ኢኹም ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ሰላም